ሰላም ከመይቶም ሲዩ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ሰሉስ ባሕቲ ጥቅምቲ ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብቐንዲ ነጥብታቶም ክንፍልም። ኣብ ዝሓለፉ ዓመታት ብኢንተርነት ዝሳወር ፀለን ናወስኺ መፅኡ ክብል ዓመታዊ ፀብጻብ ብፋውንዴሽን ኢንተርነት ሽወደናውያንን ኢንተርነትን ትማልሶን ይምቅልዑ። ምምሕዳር መጓዓዝያ ሽወደን ነቲ ፍቓድ ምዝዋር ቱሪዝም ዝበሃል ኣገባብ ደው ከብሎ ከም ዝደሊ ምግላጹ። መንግስቲ ኖርዌይ ንዩክሬናውያን ስደተኛታት ዝምልከት ሕግታት ዕቑባን ኢሚግሬሽንን ምጽናዕ ዝወሰደ ውሳኔ ካብ ተቃወምቲ ውድባት ንኣዳን ነቐፌታን ይውሕዘሉ ምህላው። ከምኡውን እስራኤል ናብ ደቡባዊ ሊባኖስ ክትፍጽሞ ብዙሕ ትፅቢት ዝግበረላ ናይ መሬት መጥቃዕቲ ዝፍጸመሉ ሰዓት ዝቐረበ ይመስል ይበሃል ምህላውን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቶም። ኣብ ዝሓለፈ ዓመታት ብኢንተርነት ዝሳወር ፀልእ እናወስኺ መፅኡ ክብል ዓመታዊ ፀብጻብ ፋውንዴሽን ኢንተርነት ሽወደናውያንን ኢንተርነትን ትማልሶን ኣቃሊዑ። ካብ 12 ክሳብ 19 ዕድሚኦም መንእስያት ካብ ዝኾነ እዋን ንላዕሊ ብኢንተርነት ብዝሳወር ፀሊ ግሰት መሰልን ኣሉታዊ ርእቶታትን ከም ዝጽለው መጽናዕቲ ይሕብር። ኣብዚ ዓመት ጥራይ ኣብ ክልል ዝዕድመ ካብ ዘለዉ መንእስያት እቶም 20% ዝኾኑ ብኦንላይን ሞራሎም ዝትንክፍ ጸርፍን ናይ ጽልእ መልእኽትን ከም ዝበጽሖም መጽናዕቲ ሓቢሩ። ማናስ ዮንሶና ኣብ ሽወደናዊ ትካል ኢንተርነት ክኢላ ኢንተርነት እዩ። ንሱ ሰባት ብኦንላይንን ፊተፊትን ዝተፈላለየ ባህርያት ከርእዩ ልሙድ እናኾነ ይመጽእ ምህላው እዞም ብኦንላይን ኣዝዩ መርዛም ቃላትን ጸርፍን ዝጥቀሙ ሰባት ንስቶም ከምኡ ዓይነት ቃላት ዝውርውሩሎም ሰባት ፊተፊትን ክረኸቡ ነቲ ኣገባብ ከም ዘይጥቀሙሉ ይሕብር። ንሱ እቲ ሽግር እዚ እዩ ቃላት ጽልዋ ከም ዘለዎም ሰባት ክግንዘቡ ይግባእ ኢሉሎም። ብኦንላይን ዘይግቡእ ቃላት ብምጥቃም ሞራል ካልኦት ዝትንክፉ ሰባት ናብ ሕጊ ጥርዓን ክግበረሎምን ክቕፅዖን ከም ዝግባእ ከዓ ኣስሚሩሎም። ምምሕዳር መጓዓዝያ ሽወደን ነቲ ፍቓድ ምዝዋር ቱሪዝም ዝበሃል ኣገባብ ደው ከብሎ ከም ዝደሊ ገሊጹ። እዚ ኣገባብ ሽወደናውያን ነበርቲ ካብ ሕብረት ኤውሮጳ ወፃኢ ፍቓድ መዘወሪ መኪኖም ብናይ ሕብረት ኤውሮጳ ንምልውዋጥ ናብ ሃገራት ወፃኢ ዝገሽሉ ገባብ እዩ። ገለ ሃገራት ሕብረት ኤውሮጳ ኣብ ጉዳይ ምልውዋጥ ፍቓድ ምዝዋር ወፃኢ ውሱን ሕግታት እዩ ዘለዎን። በዚ ድማ እዚ ፍቓድ ሕብረት ኤውሮጳ ብቐሊሉ ብፍቓድ ሽወደን ክቕይሩ ይኽእል እዩ ክትብል ሬድዮ ሽወደን ኣቐድማ ኣቢላ ፀብፂባ ምንባራት ዝከር እዩ። ብመሰረት ሓድሽ ዳህሳስ ማዕከን ዜና ቲቲ ኣመልከቲ ፍቓዶም ቅድሚ ምቕያሩ ኣብ ውሽጢ ሕብረት ኤውሮጳ ኢኢኤስ ናይ ምዝዋር መኪና መርመራ ከም ዝሓለፉ ክረጋግፁ እቲ ምምሕዳር ሕጂ ድፊት ክገብር እዩ። እዚ እናኾነ እቲ ብቋንቋ ሽወደን ኤታብሊንግስ ያብ ወይ መእተዊ ስራሕ ተባሂሉ ዝፍለጥ ሓድሽ ድጎማ ዝግበረሉ ምድብ ስራሕ ከምቲ ተስፋ ዝተገብረሉ ቅልጡፍ ኣይኮነን ይበሃል ኣሎ። መንግስቲ ንልዕሊ 1,000 ናይ ምትእትታው ስራሕ ገንዘብ መዲቡ እኳ እንተነበረ ካብ መጀመርታ ናይዚ ዓመታት ሒዙ ግን 13 ሰባት ጥራዮም በቲ መደብ ስራሕ ክረኽቡ ክኢሎም ዘለዎም። እቲ ድጎማ ኣብ ሽወደን ሓደስቲ ሰባትን ነዊሕ እዋን ስራሕ ኣልቦ ዝኾኑን ናብ ስራሕ ንምእታው ዓሊሙ ዝተመስረተ እዩ። መንግስቲ ኖርዌይ ንዩክሬናውያን ስደተኛታት ዝምልከት ሕግታት ዕቑባን ኢሚግሬሽንን ከትርር ብዝወሰደ ውሳኔ ካብ ተቃወምቲ ውድባት ንኣዳን ነቐፌታን ይውሕዘሉ ምህላው ተሓቢሩ። በቲ ውሳነ ገሊኦም ክስንብኑ ከለዉ ገሊኦም ድማ ካብ ውሕስ ከባቢታት ዩክሬን ዝመፁ ናብ ሃገሮም ክምለሱ ዝሓሸ ግዜ ሕጂ እዩ ክብሉ ርእይቶም ሂቦም ኣለዉ። ሚኒስትራት ፍትሕን ዕዮን ኖርዌይ መንግስቲ ካብ ዝሓለፈ ዓርቢ ጀሚሩ ንኩሎም ዩክሬናውያን ሓባራዊ ሓለዋ ዝበሉ ፖሊሲ እዩ ከም ዘቃረፆ ኣፍሊጡሎም። ሕጂ ካብ 6 ከባቢታት ምዕራብ ዩክሬን ዝመፁ ስደተኛታት ንኩሎም ናብ ኖርዌይ ዝመፁ ስደተኛታት ዝምልከት ተራ ሕጊ ዕቑባ ከማልኡ ከም ዘድልዮም ሚኒስተር ፍትሒ ኤሚልየን ገርሜል ገሊጻ ኣላ። ሩስያ ብ24 ለካቲት 2022 ንዩክሬን ካብ ትወርር ንድሓር ልዕሊ 84,000 ዩክሬናውያን ናብ ኖርዌይ ኣትዮም ኣለዉ። ኣስታት 82,000 ሓባራዊ ሓለዋ ዝተዋህቦም ክኾኑ ከለዉ ክሳብ ዝሓለፈ ሰሙን ድማ 75,728 ሕጋዊ ፍቓድ መንበሪ ተዋሂቦም እዩ። መብዛሕትኦም ብመደባት ምልላይን ጽዑቕ ስልጠና ቋንቋን ዝሓለፉ ኮይኖም ልዕሊ ሲሶ ካብ ዩክሬናውያን ዓበይቲ ስደተኛታት ሕጂ ኣብ ሽቕለት ይርከቡሎም። ብኻልእ ዜና መራሒ ዓበይቲ ወነንቲ ጀላቡ ገፈፍቲ ዓሳ እታ ሃገር ዝውክል ፌደሬሽን ኖርዌይ ሓይሊ ባሕሪ ሩስያ ኣብ ውሽጢ ቁጠባዊ ዞባ ኖርዌይ ኣብ ዘለዉ ምሩፃት ምግፈፋ ዓሳ ወታደራዊ ልምምድ ንምክያድ ብዝወሰነ ውሳነ ምሕዛኑ ገሊጹ።
ኦድ ክርስቲያን ዳል ካብ ፌደሬሽን ፊስከባት ንመንግስታዊ ፈኖ ኤንአርኬ ኣብ ዝሃባ ሓበሬታ ኣብ ባሕሪ ባረንትስ እኹላት ቦታታት እናሃለዉ እዮም ኣብዚ ቦታታት ክለማመዱ ወሲኖም ዘለዉ ኢሉ ኣብዚ ቀረባ እዋን ሓንቲ መርከብ ውግእ ሩስያ ኣብ ሰሜን ቫርዶቭ እትርከብ ጃልባ ገፈፍቲ ዓሳ ኖርዌይ ናይ መጠንቀቕታ ተኽሲ ከም ዝተኮሰትን ብድሕሪኡ ካብቲ ከባቢ ከም ዝገፍዓታን ዝዝከር እዩ ካብ ዜናታት ኖርዌይ ከወፀና ኣብ ሰሜናዊ ጠረፍ ዶብ ኖርዌይን ሩስያን ቀጻሊ ምክትታል ይግበር ኣሎ ዛጊት ግና ዝኾነ ኣካላዊ መከላኸሊ ዶብ የለን ሩስያ ንኖርዌይ ልዑል ስጋኣት ጸጥታ ኮይና ብምህላዋ ስደተኛታት ናብ ጎረባብቲ ሃገራት ብምልኣኽካ ተወሳኺ ሕማም ርእሲ ሃገራት ኖርዲክ ኮይና ብምህላዋ እዚ ኩነታት ክቕየር ተኽእለሎ ተባሂሉ ኣሎ ኣብዚ ሕጂ እዋን መንግስቲ ኖርዌይ ምስ ሩስያ ኣብ ዘረኸቦ ዶባት ልዑል ሓጹር ንምስራሕ መደብ ሰሪዑ ኣሎ ሚኒስተር ፍትሒ ኤሚሊ ኤንገርሜል ኣብነት ፊንላንድ ብምኽታል ነዚ ከተዳሉ ተቀራረብ ምህላዋ እዩ ዝግለጽ እዚ ሓጹራት ብነዋሕቲ ናይ ዕንፀይቲ ሓጹር ዝቐውም ኮይኑ ዝኾነ ሰብ ወይ ነገር እንተቐሪቡ ናይ መጠንቀቕታ ደወል ዝገብሩ ሴንሰራት ዘማለዩ እዩ ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ወታደራት እስራኤል ናብ ሊባኖስ ኣትዮም ውሱን ጸቢብን ዕላምኡ ሕፅር ዝበለን ምድራዊ ስርሒት ንምክያድ ናብ ደቡባዊ ሊባኖስ ዝርከቡ ዕላማታት ምእታዎም ሰራዊት እስራኤል ገሊጹሎም ሰራዊት እዞም ዕላማታት ንህዝቢ እስራኤል ቅጽበታዊ ሓደጋ ኣሚሉሎም እዚ እናኾነ መጥቃዕቲ ኣየር እስራኤል ይቕጽል ምህላው ሰራዊት ምክልኻል እስራኤል ንቤይሩት ከም ዝደብደበን ክገልጽ እንከሎም ሰበስልጣን ሊባኖስ ኣብ ጥቓ ሲዶን ኣብ ዝርከብ ማዓስከር ስደተኛታት ፍልስጤማውያን ዝርከብ ህንጻ ከም ዝተሃርመ ሓቢሮም ኣለዉ ትማል ሶኒ ምክትል መራሒ ሒዝቦላህ ናይ ምቃሲም እቲ ጉጅለ ንመሬታዊ መጥቃዕቲ እስራኤል ድሉ ምዃኑን እቲ ውግእ ነዊሕ ክኸውን ከም ዝኽእልን ገሊጹሎም ኣብ ሊባኖስ ኣብ ዝሓለፉ 2 ሳምንታት ልዕሊ 1,000 ሰባት ክሞቱ እንከለዉ ኣስታት 1 ሚልዮን ድማ ብምኽንያት ደብዳብ እስራኤል ክመዛበሉ ከም ዝኽኣሉ ሰብ መዚ ሊባኖስ ይገልጹሎም እቲ ምድራዊ መጥቃዕቲ ቅድሚ ምጅማሩ ኣብ ሊባኖስ ገለ ወታደራት እስራኤል ኣብ ሊባኖስ ይንቀሳቐሱ ምንባሮም ዘረጋግጽ ምክልኻል እስራኤል ዝለጠፎ ቪድዮ ተዘርጊሕሎም እቲ ቪድዮ ኣዛዚ ናይቲ ሒዝቦላ ንምምካት ዝተመስረተ ኤሊት ኣሃዱ ኢጎዝ ኣብ ሓደ ለይትን ወታደራቱ መደረ እናስምዕ ዘርኢ እዩ ብቋንቋ ዕብራይስጢ ኣብ ዝሃቦ መደረ እቲ ሰራዊት ክሳብ ሕጂ ኣብ ውሽጢ ሊባኖስ ውሱን ስርሒታት ከም ዘካየደን ሕጂ ድማ እቲ ናይ መሬት ስርሒት ከም ዝጅምርን ይዛረብ ኣብ ዝሓለፈ መዓልታት ብሰፊሑ ዝንገረሉ ዝነበረ ማለት ድሮ ውሱናት ወታደራት እስራኤል ኣብ ውሽጢ ሊባኖስ ስርሒታት የካይዱ ከም ዘለዉ ዝገልጽ ሓበሬታ ብከምዚ ክረጋገጽ ሕጂ መጀመርቱ እዩ እምበር ክቡራት ሰማዕትና ሎሚ ዝበልናዮም ዜናታት በዚ ፈጺምና ኣለና ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም